ልፍንታውያን ወረርቲ ኣብ መሬት ትግራይ ግዜያዊ ልዕልና ረኺቦም ኣብ ዝነበሩሎም 8 ኣዋርሕ ኣብ ልዕሊ ዝጭበጡን ዘይጭበጡን ሓድግታት ባህልን እሴትን ህዝቢ ትግራይ ከቢድ ዕንወትን ጥሕሰትን ከም ዝፈጸሙ መረዳእታ ቢሮ ባህልን ቱሪዝምን ትግራይ የመላኽት። ኣብ ቢሮ ባህልን ቱሪዝምን ትግራይ በዓል ሙያ ባህሊ ኣይተ ብርሃኑ ገብረ ኪዳን መንነት ህዝቢ ትግራይ ካብ ሱር መሰረቱ ንምጥፋእ ሓቂኖም ዝተንቀሳቀሱ ወረርቲ ሓይልታት መኽዝን መንነት ትግራይ ኣብ ዝኾኑ ትካላትን ማእኸላትን ባህሊ ኣብያተ መጻሕፍቲ ሙዚየም ማእኸል መሰልጠኒ ባህሊ ኢንዳስትሪታት ባህልን ካልኦትን ዕንወትን ስርቅን ከም ዝፈጸሙ ገሊፆም ከም ሽመና ከም ስራሕቲ ቆርበት ስራሕቲ ሓፂን መፂን ስራሕቲ ወዘተ ብዙሓት ስራሕትታት ነሰልጥነሉ ማእኸላት ነይሮም ናይ ኢደ ጥበብ ኢንዳስትሪታት ኣለዉ ናይ ኪነ ጥበብ ኢንዳስትሪታት ኣለዉ ናይ ስነ ጽሑፍ ኢንዳስትሪታት ኣለዉ ኮታስ ባህሊ ዝዓበየሎም ኢንዳስትሪታት ኣለዉ ቤት ሕትመት ወልዮ ስቱድዮታት ወልዮ ጋለሪታት ወልዮ ኢንድሶኦን እዚኦም ኩሎም ዝዓድምሉ ኩነታት እዩ ዘሎ ህዝቢ ትግራይ ዝኾርዐሎም ካብ ወለዶ ናብ ወለዶ ብምስግጋር ሒዝዎም ዝመፁ ክብርታት ምክብባር ስነ ስርዓት ቀብርን ምትሕዝዛንን ክብሪ ንዓበይቲ ዓዲ ሰብ ፀጋ ዕድመ መራሕቲ ሃይማኖት ክብሪ ንደቂ ኣንስትዮን ካልኦትን እውን ጥሕሰት ከም ዝተፈፀመ ኣይተ ብርሃኑ ረዲኦም ወራር ዘውፅሖ ዕንወት ኣብቲ ፊዚካል ጥራሕ ከይኮነስ ኣብቲ ዘይድሰስ እውን ኣብቲ ዘይድሰስ ሶፍት ፓርት ኦፍ ናይቲ ማሕበረሰብ ውቅር ኣብኡ ዝበፅሐ ይገድድ እዩ ብወረርቲ ሓይልታት ኮነልካ ዝተፈፀመ ዕንወትን ጥሕሰትን ቀጻሊ ወለዶ ኣብ ልዕሊ መንነቱ ታሪኩ እሴቱን ባህሉን ከይመራመርን ከይፈልጥን ብምግባር ብደው መንነት ዘይብሉ ወይ ድማ ንካሊእ መሲሉ ክነብር ብምግባር ብቐሊሉ ዝንብርከኽ ወለዶ ንምፍጣር ተተሊሙ ዝተገበረ ከም ዝኾነ ኣይተ ብርሃኑ ረዲኦም እቶም ዓበይቲ ዓዲ መራሕቲ ሃይማኖት ሰብ ፀጋ ዕድመ እዚኦም ናይ ባህሊ ላይብረሪታት እዮም ኣብያተ መፅሓፍቲ ባህሊ እዮም እቲ ባህሊ ካብኦም እዩ ዝቕዳሕ ካብኦም ተቐዲሑ እዩ ናብቲ ቀጻላይ ወለዶ ዝሰጋገር ሶ እዞም ሰባት እዚኦም ጠፊኦም ማለት እቲ ባህሊ ኣብ ሓደ እዋን ቀፅስታ ክገብር ዝተገብረሉ ኩነታት ፐርፐዝ እዩ ማለት እዩ ሙዚየማትና ከመይ ከም ዝዕንይዎ ሙዚየማትና ግን እንታይ ማለት እዮም ዝብል ነገር ክንመፅእ ከለና መኽዘን ባህሊ እዮም እቲ መኽዘን ባህሊ ኢኻ ዓኒኻ እኒኢኻ ስለዚ እንድሕር እቲ መኽዘን ባህሊ ባህሊ ዝውለለሉ ነገር እንድሕር ዘይሃልዩ ካብኡ ደቅና ዝመሃርሉ ዕድለ ኣየግንዩ ተመራመርትና ክመራመርሉ ዝኽእል ዕድለ ይረኽቡን ኣብዚ ሕዚ እዋን ኣብ ልዕሊ መግለፂ ክብርታትን ሓድግታትን ትግራይ ዝበፅሐ ዕንወትን ጥሕሰትን ኣብ ምፅናዕ ምፅጋንን ምስናድን ኣብዚ ዓውዲ ክሳተፉ ዝኽእሉ ኣካላት ብምስታፍ ኣብ ወለዶ ክፍተት ከይፍጠር እጃምና ክንፍፅም ይግባእ ይብሉ ኣይተ ብርሃኑ እቲ መፅናዕቲ ዘመላኽቶ ውፅኢታት እናርአና እስትራቴጂታት ሓንፂፅና ትልምታት ወፂእዎ ስሩዕ መንገዲ እቲ ናይ ሪሃቢቴሽን ስራሕ እቲ ናይ ዳግማይ ህንፀት ስራሕታት ክስራሕ ይግባእ እቲ ውፅኢት መፅናዕቲ ክስነድ ክኽእል ኣሎ እቲ ዝተፈፀመ ዕንወትን ጥሕሰትን ድማ ብመሰረት ሕገ መንግስቲ ኢትዮጵያ ኣብ ሓድግታት ባህልን እሴትን ኣመልኪቱ ዝወፁ ዓለምለኸ ሕግታትን እውን ተቐባልነት ከም ዘይብሉ ኣይተ ብርሃኑ ገሊፆም